ሰላም ሰላም ተኸታተልቲ ልቦናዊ ፍቕሪ፣ መደብ ልቦናዊ ፍቕሪ መጺና ኣለና። ኣብ ስታር ኢንተርቴይንመንት ኢኹም ትረኽቡና። ብትህቡና ርእይቶ ሓሳብ ስለ ንዓቢ፣ ናትኩም ርእይቶን ሓሳብን ኩሉ ግዜ ይፈለየና ክንብል ኢና። ንሎሚ ብፍላይ ድማ ናይ ፈለማ መደብና ኢና ናባኹም ከነብል፣ ንመፈለም ዝኣክል ኩላትና ተዓብያና ንፈልጦ ኢና። ሕብረተሰብና ብኸመይ ዕብይና እውን ንፈልጥ ኢና። ነዚ ዘለናዮ እውን ናይ ሕብረተሰብና ተዓብያ እቲ ዝዓበየ እጃም ከም ዘለዎ ንፈልጥ ኢና። ስለዚ ናይ ልቦናዊ ፍቕሪ እውን ሎሚ ንደቅና ኩሉ ግዜ፣ እንታይ ድብል ኣበሃል ኣሎ? ሰብ ይዓቢ፣ ክንዲ ሰብ ይኸውን፣ ይወልድ። ዳሕራይ ምስ ወለደ ንደቁ እዩ ዝበዝሕ ግዜ ዝነብር እዩ ዝበሃል። ስለምንታይ? ናቱ ግዜኡ ኣሕሊፍዎ እዩ። ንደቁ ግን እሱ ዘይረኸቦ ንሶም ክረኽቡ ጽቡቕ ነገር ሪኦም፣ ጽቡቕ ነገር ረኺቦም፣ ኣብ ጽቡቕ ደረጃ በጺሖም ንኽዓብዩ፣ ናቱ ኣበርክቶ እቲ ዝዓበየ እዩ። ስለዚ፣ ንሕና እውን እቲ ዝሓሸ ወለዶ ክንፈጥር ተኾይንና ወይ ዝሓሸ ሕብረተሰብ ዘለዎ፣ ዝሓሸ ኣተሓሳስባ ዘለዎ ሕብረተሰብ ክንፈጥር ተኾይንና፣ ብሕጂ ኣብቶም ንኣሽቱ ክንሰርሕ ይደልና። ስለዚ መደብና እውን ብንኣሽቱ እዩ ክጅምር፣ ኣብ ቀጻሊ ሽዑ ነቶም ዝኣኸሉ እናበልና፣ ብጽቡቕ ክንከይድና ማለት እዩ። ንፍልም ኣለና። ትከታተሉና ስለ ዘለኹም ነመስግን። ተመሊስና ክንመጽእ ኢና። ጽቡቕ፣ ንሎሚ እምበኣር ሒዘዮ መጽየ ዘለኹ፣ ንደቅና ንኣሽቱ ወሊድና ክንከውን ንኽእል ኢና፣ ወይ ኣሕዋትና ክህልዉና ክእሉ እዮም። ንዕኦም ብልምዲ ንብሎም ነበርና፣ ግን ክንብሎም ዘይግብኡና ነገራት ሽዱሽተ፣ ሽዱሽተ ሓቂ፣ ሽዱሽተ ሒዘ መጽየ ኣለኹ። ትከታተሉኒ ደጊመ ይዕድም ኣለኹ። ብፍላይ ድማ እዚኦም ብንኣሽቱና ንዝክሮም፣ ኣብ ርእስና እውን ንገሊና ዘለዉ ክኾኑ ይኽእሉ እዮም። ገሊና እውን ረሲዕናዮም ካልእ ኣተሓሳስባ ሒዝና እውን ክንከውን ስለ እንኽእል፣ ንዚኦም ክንሪኦም ኢና። እንታይ እንታይ ኢና ክንብሎም ዘይብልና? ብፍላይ ድማ እዚ ከም ሕብረተሰብ ናትና ኣካይዳ፣ ናትና ኣተዓባብያ ኣለና። ብናይ ስነ ልቦና ነገራት ተሪኢና ብዓለም ለኸ ናቶም ዝኾነ ኣካይዳ ኣለዎም። ንሕና ከም ምዕራባውያን ክንከውን ኣይንኽእልን ኢና። ወይ ካብኦም ንመሃሮ ጽቡቕ ነገር ክህሉ ይኽእል እዩ፣ ግን ኩሉ ከዓ ጽቡቕ ማለት ኣይኮነን። ግን እቲ ናትና ጽቡቕ ከዓ ሒዝና ከመይ ኢልና ጽቡቕን ዝሓሸ ወለዶ ንፈጥር፣ ናትና እጃም ዓቢ ስለ ዝኾነ ማለት እዩ። ስለዚ ምስ ናትና ሕብረተሰብ ካብ ኣተዓባብያና፣ ካብ ንሪኦም፣ ካብ ከባቢና፣ ከምኡውን ካብ ወለድና ብዝሓዝናዮም ኢና ክንርኢ ማለት እዩ። ስለዚ ምስ ካልኦት ሕብረተሰብ ናይ ዓለምና ከነነጻጽር የብልናን። ምንጽጻር ናብ ውድቀት ስለ ዝወስድ ማለት እዩ። ናትካ ሒዝካ ከመይ ኢልካ ትዓቢ እምበር፣ ክሱ ከምዚ ኮይኑ፣ ኣነ ከምዚ ዘይኮንኩ ተኢልና ንውድቀትና ዓቢ ስጉሚ ስለ ዝኾነ ክንነጻጽር የብልናን። ጽቡቕ፣ ንጅምር ኣለና። ኩላትና ንዝክር ኢና ብቆልዑትና። ገለ ተጌርካ ሑሕ፣ ገለ ናብ ገለ ተቢልካ ሑሕ፣ ከምዚ እዩ፣ ከምዚ እዩ እንዳተባሃልና ኢና ዓቢና። እዚ ነገር እዚ ክበሃል ኣለዎ ኢልና ንሓስብ? እስኪ ንርኣዮ። ሑሕ እንዳተባሃለ ዝዓበየ ቆልዓ ዳሕራይ ሓድሽ ነገር ክፈጥር ሑሕ እዩ ናብ ርእሱ ዝረኣዩ። ክንደይ ኣብ ርእስና ሑሕ ከም ዘሎ እውን ንዘክር። ይርደአኒ እዩ፣ ንደቅና ካብ ዘይምህሳይ ወይ ንዕኦም ሕማቕ ነገር ከየጋጥሞም ካብ ምፍራሕ ክኸውን ይኽእል። ግን ብኸመይ ኢና ከነረድኦም ዘለና ክንርኢ ኣለና እምበር፣ ሑሕ እዚ ከምዚ እዩ፣ ከምዚ እዩ እንዳበልና ደፍርሑ ነገራት ኣብ ርእሶም ተጌርናሎም፣ ዳሕራይ ሓድሽ ነገር ደይፈጥሩ፣ ሓድሽ ነገር ደይገብሩ ፈራሓት ኢና ባዕልና ንገብሮም ዘለና። ስለዚ ኣነ ዝብል ዘለኹ ክንብሎም ዘይብልና እዩ ሎማዓንቲ ኣምጽኤዮ ዘለኹ። ኣብ ቀጻሊ ግን እቲ ክንገብሮ ዝግበአና እውን ክንርኢ ኢና ማለት እዩ። ስለዚ ዝኾነ ቆልዓ ተሪኢኻዮ ሑሕ ከምዚ ከምዚ እንዳበልካ ከተፍርሖ ካብቶም ክንገድፎም ዘለና ነገራት እዮም። ካልኣይ ከዓ፣ እስኪ ንዘክር። ብንኣሽቱናስ ክንደይ ሕንጉጉ ኢና ኣብ ርእስና ሒዝና ዓቢና። ክንደይ ዓንዲ ረቦ። ገለ ተጌርካ ሕንጉጉ መጺእካ ክሕዘካ እዩ። ሕሉፍ ሓሊፎ ዝኾነ ዳነገረኒ ክንዲ ሰብ እዩ ኣኺሉ ሕጂ። ክንዲ ሰብ ኣኺሉ፣ ትተዓብዩ ግን ሕንጉጉ መጺእካ ከምዚ ኾንካ ከምዚ ብል እንዳተባሃለ ስለ ዝዓበየ ክንዲ ሰብ ኣኺሉ ወላስ ሕንጉጉ ከም ዘሎ እዩ ርእሱ ድኣምን። እንታይ ኢሉኒ ከማን ሓደ ከም ብንኣሽቱ ከለዉ፣ ንኣሽቱ ከለናሲ ረቢሾም። ሕጂ ቆልዑ ትረብሽ እንዲኻ፣ ግን ብኸመይ ትሕዞም እዩ ሕጂ ብጣዕሚ ክንዘራረበሉ ዘለና እምበር፣ ረቢሹ ሱቕ ኢልካ ግደፎ ማለት ኣይኮነን፣ ግን ብኸመይ ኣተሓሕዙ እዩ። ሕጂ ረቢሾም ብንኣሽቱ ከለዉ፣ እንታይ ገይራ ሓንቲ ሰበይቲ ካብቲ ጎረባብቲ ተኣኪቦም ከለዉ፣ ምእንታን ሱቕ ክብሉ ኢላ ኮቦርታ ተሸፊና፣ ሑሕ መጺኩም፣ እቶም ካልኦት ስድራ ኸዓ ነታ ሰበይቲ ሑሕ መጺኩም እንዳበሉ የርእይዎም። ሕጂስ ገጻ ኣይትረኣይና፣ ተሸፊና ጥራይ ትመጽእ። መጺኣ ትቐርቦም ኣላ እቶም ቆልዑ ብስንባደ ናብ ዝኣትውዎ ጠፊእዎም። ስለዚ እንታይ ዘርእየካ? እዚ ነገር እዚ ክሳብ ሕጂ ኣይረስዖን። እቲ ወዲ ሱስ 18 ሓሊፉ ክንዲ ሰብ ይኣኺሉ፣ ግን ኣብ ርእሱ ዓቢ ሕንጉግ ኣለዎ። ክንደይ ዓንዲ ረቦ፣ ንጸልማት ከም ዝኾነ ነገር ጌርካ ክወስደካ እዩ፣ ሕንጉጉ ክወስደካ እዩ፣ ሕንጉጉ ክበልዐካ እዩ ዳበልና ደዕበናዮ ቆልዓ ኣብ ርእሱ ባዕልና ሕንጉጉ ፈጢርና ነዕብዮ ከም ዘለና ክንርስዕ የብልናን፣ ብፍላይ ወለዲ። ስለዚ ሕንጉጉ ተልካዮ ጸልማት ትኽክል ንንኣሽቱ ከፍርሕ ይኽእል እዩ፣ ግን ብኸመይ ኢኻ ተረድኦም? ጸልማት ከኣስ ናይ ብርሃን ምልክት ምዃኑ ክንርስዕ የብልናን። ጸልማት ተሓሊፍካ ኢኻ ብርሃን ትረክብ። ብፍላይ ኣብዚ ድማ ምስ ዝኾነ ነገር ክሕዙ ከለዉ ነፈራርሖም ነገር ኣሎ። እንድሕር ሓዊ ሒዙ ከም ዝሓርር ፍሉጥ እዩ። ግን ሓዊ ኣይኮነን ኣሕራሪ ኮይኑ ዘሎ፣ እቲ ድገብሮ ናብኡ፣ እቲ መሓዙ እዩ። ስለዚ እዚ ብኸመይ ንረድኦ ኢና ክንሓስብ ዘለና እምበር ብሓዊ ኢና ምግቢ ንበልዕ። ሓቀይ? ብሓዊ ኢና ብዙሓት ነገራት ድገብሩ፣ ከምኡ ዶ ኣይኮነን? ትኽክል። ስለዚ ስለ ዝኾነ ከመይ ኢልና ነረድኦም ኢና ንሓስብ ዘለና እምበር ሕንጉግ እዩ፣ ከምዚ እዩ። እንድሕር ኤሌክትሪክ ነገራት ይትንክፍ ኣሎ፣ መጻወቲ ንዕኡ ድመስል ኣምጺእና ከመይ ኢልና ክጻወት ክንገብሮ ክንክእል ኣለና እምበር ኤሌክትሪክ ምሓዝ ከም ድሕዞ ጥራይ፣ ከም ደቃጽሎ ጥራይ ተፈሊጡስ ብርሃን ወይ እዚ ንሪኦ ዘለና ልቺ እውን ብምንታይ ይበርህ ኣይፈልጦን። ስለዚ ንደቅና እንታይ ንብሎም ብጣዕሚ ወሳኒ ስለ ዝኾነ ሕንጉጉ ዳበልና ክሳብ ሕጂ እውን ደሎ እዩ ንሪኦ ኢና። ሕንጉጉ መጸካ፣ ሕንጉጉ ደየለ ኣብ ርእሶም ንፈጥረሎም ኢና እሞ ቆልዑት እውን ናይ ምፍጣር ኣብ ውሽጦም ዝኾነ ነገር ሒዝካዮ ናይ ምዕባይ፣ ክብህርሩ ይኽእሉ። ካልኦት ብዙሓት ነገራት ስለ ክገብሩ ዝኽእሉ ሕንጉጉ ምባል እውን ካብቶም ዘየድልዩ ንጥቀመሎም ቃላትና እዮም። ንቐጽል ኣለና። ኣብቲ ሳልሳይ ክንመጽእ ኢና። ብፍላይ ኣብዚ ብልምዲ ከም ዝሓዝናዮ ምጽራፍ ከም ባህሊ ሒዝናዮ ኣለና ተተባሂሉ ምግናን ኣይኮነን። ወላ ኣብ ኩሉ ናይ ሶሻል ሚድያታት ክትርኢ ትኽእል ኢኻ፣ እዚ ማሕበራዊ መራኸቢታት ዝበሃል ማለት እዩ። ጸርፊ። እዚ ካብ ምንታይ ድመጸ ኸኣ? እንዳተጸርፈ ዝዓበየ ቆልዓ እንታይ ክዛረብ ንጽበዮ ኣለና? ኣታ እስኻ ከምዚ እኮ ኢኻ፣ ከምዚ ኢኻ፣ ከምዚ፣ ብሰንክኻ ከምዚ ኮይነ እስኻ ንልጥፈሉ ኢና፣ ባዕልና ሽም በቃ። እዚ ኸኣ ብጣዕሚ ንስነ ልቦና ናይቲ ቆልዓ ሃስይዎ እዩ ዝዓቢ። ዳሕራይ ካብ ጽቡቓት ቃላት ምዝራብ ንላዕሊ ምጽራፍ ዝቐሎ ቆልዓ ወይ ምጽራፍ ዝቐሎ ሓደ ሰብ ነፍሪ ከም ዘለና ክንረስዕ የብልናን። ስለዚ ባዕልና ኣይንለጥፈሉ። ኣንታ ወድዛ ከምዚ፣ ወድዛ ከምዚ፣ ወላ ንደቅናስ ባዕልና ወድዛ ኢልና ኢና ነልምዶም። ዳሕራይ እሶም ከኣ ምስ ዓበዩ እሳ እዮም ደብሉኻ። ብኸምኡ ሽዑ ጸገም ተቢሎም፣ "እዚ ወደይ ከምዚ እዩ፣ እዚ እኮ ኣይግበርን እዩ" ዝብሉ ነገራት፣ ብፍላይ ድማ እቶም ክንገብሮም ንኽእል ኣብ ቀጻሊ ክንሪኦም ኢና። ሎሚ ንሪኦም ዘለና ግን ክንብሎም ዘይብልና፣ ብፍላይ ጸርፊ፣ "ብሰንክኻ እኮ እየ ከምዚ ኮይነ፣ እስኻ ምስ ተወለድካ እኮ እየ ከምዚ ቢለ ዘለኹ፣ እስኻ ከምዚ ተዘይትኸውን ከምዚ" ብድፈልጦ ዘይብሉ ቆልዓ። ሓቀይ ብናቱ ምርጫ ኣይኮነን መጺኡ ዘሎ። ናይ ክልቴኹም ምርድዳእ እዩ ናብ ዓለም ኣምጺእዎ ዘሎ። ስለዚ ንምንታይ ኣንታ ቁርሱስ ዶ፣ ኣንታ ብዙሓት ነገራት ደየድልዮ ቃላት ማለት እዩ። ምናልባት ኣብ ካሜራ እውን ክትገልጾም ዘይክእል። ግን ዳሰማዕናዮም ዳዓብዩ ብዙሓት ጸርፍታት ኣለዉ። ዳሕራይ ከምኡ ተቢልካዮ ኩሉ ግዜ እዚ ሓላፍነታዊ፣ ናይ ኣቦኡን ናይ ኣዲኡን ድኽመት እሱ ምዃኑ። እስኻ ምስ መጻኻ እኮ ኢኻ ከምዚ ኾንካ፣ ከምዚ ኢና ኔርና እኮ ንሕና ሃፋትም ኔርና፣ እስኻ ምስ መጻኻ ከምዚ ኾንካና፣ እስኻ እንታ ከምዚ፣ ኣታ ከምዚ፣ ኣታ ከምዚ፣ ኣታ ከምዚ ዝመልአ ርእሲ ዳሕራይ ንኽወጽእ ብጣዕሚ እዩ ደጸግሞ። ስለዚ በጃኹም ወለዲ እዞም ምጽራፍ ሕማቓት ቃላት ነወግድ፣ ብፍላይ ድማ ንደቅና ንነኣሽቱ ማለት እዩ። ኣብ ቀጻሊ እንታይ ንብሎም ድማ ክንርኢ ኢና። ሎሚ ግን ከነወግዶም ዘለና፣ ክንጥቀመሎም ዘይብልና ቃላት ኢና እናረኣና ንርከብ ዘለና። ድሮ ከማን ሰለስተ በጺሕና ኣለና። ኣብቲ ራብዓይ ክንከይድ። ራብዓይ ከኣ ምስ ካልኦት ምውድዳር። እስከ ገገዛና ንፈትሽ። ክስቶ ጎረቤት ገለ ተኾይኑ፣ "ዋእ፣ ወዲ ክስቶ እኮ ከምዚ ኮይኑ፣ ንስኻ ግን ኣንታ ሰነፍ፣ ኣንታ ሕማቕ፣ ከምዚ።" እዚ ቆልዓ እዚ ኩሉ ግዜ ምስ መን እንዳተወዳደረ እዩ ክዓቢ? ምስ ኣብ ጎኑ ዘሎ። ምናልባት እውን እቲ ሓደ ብትምህርቲ ጎበዝ ክኸውን ይኽእል እዩ፣ እቲ ሓደ ኸኣ ብኩዕሶ ወይ ብስፖርት ጎበዝ ክኸውን ይኽእል እዩ። ሕጂ እቲ ብትምህርቲ ዘሎን እቲ ብኩዕሶ ዘሎን ከተወዳድሮ ኣይትኽእልን ኢኻ። ነናቶም ፈጣሪ ዝሃቦም ተውህቦ ኣለዎም። ስለዚ ክስቶ ከምዚ እኮ እዩ ገይሩ፣ ክስቶ ከምዚ ነዲኡን ነቡኡን ይሕግዝ፣ ክስቶ ከምዚ የብል፣ እስኻ ግን ከምዚ ኢኻ፣ ኣታ ሕማቕ። ይርደአኒ እዩ፣ ካብ ሓልዮት ወይ ክነፍዐልና ወይ ጽቡቕ ሰብ ክኾነልና ኢልና ንገብሮ ከም ዘለና ዘጠራጥር ኣይኮነን። ካብ ጽቡቕ ተበግሶ እዩ። ካብ ጽቡቕ ኢልና ግን ንዕኦም ንጎድኦም ከም ዘለና ግን ክንርስዕ የብልናን። ስለዚ ኩሉ ግዜ ብውድድር ዝዓበየ ቆልዓ በቃ መወዳድርቱ ተሰኒፉ ክሰንፍ እዩ። መወዳድርቱ ሓዲግዎ ተኸይዱ ኸዓ ሓዲግኒ ኸይዱ ክብል እዩ። ካብ ብኸምኡ ግን በቲ ናቱ ተነብሎ። ስለዚ ምውድዳር ካብቶም ንህፃውንቲ ደቅና ብጣዕሚ ብጣዕሚ ዝሃስዩ ነገራት እዮም። ኩላትና ንዘክሮ፣ በብገዛና ኣተዓባብያና ንፈትሽ። ዳሕራይ እንድሕር እንዳተወዳደረ ዓብዩ ኣብቲ ቀጻሊ ህይወቱ እውን እንዳተወዳደረ፣ እንድሕር ብዝኾነ ነገር ካብ ካልእ ሰብ ትሕት ኢሉ፣ ኩሉ ሙሉእ ክኸውን ኣይክእልን። ሽዑ እንታይ ኢሉ እዩ ክሓስብ? ኦኬ፣ ከምዚ እባ እዩ፣ ከምዚ ኮይነ፣ ኣነ ከምዚ እየ እባ ኢሉ ናይ ነብሰ ምትሓት ነገራት ክስምዖ እዩ። እዚ ነገር እዚ ግን ምናልባት ኣብ ርእይቶ፣ ኣብቲ ናይ ሳንዱቕ ናይ ርእይቶ እውን ክትጽሕፉለይ ትኽእሉ ኢኹም። ንንኣሽቱ ጥራይ ኣይኮነን። ክንዲ ሰብ ኣኺልና እውን እዚ ነገር እዚ ክሳብ ሕጂ ኣብ ጎንና ዘለዉ ሰባት ከም ዘለና ጥርጥር የብለይን። ምናልባት ኣብ ኮመንት ኣቲኹም ወይ ኣብቲ ናይ ርእይቶ እውን ክትጽሕፉ ትኽእሉ ኢኹም። ካልኦት ኣነ ደይገለጽክዎም ነገራት እውን ክህልዉ ይኽእሉ እዮም። ብንኣሽቱና ከለና ከምዚ ንበሃል ነርና። እዚ ክውገድ ኣለዎ ወይ ክለግስ ኣለዎ፣ ብጽቡቕ ክቕየር ኣለዎ ንብሎ ተሃልዩ ክትጽሕፉልና ትኽእሉ ኢኹም እምበር፣ ምንጽጻር ኣብ ቤት ትምህርቲ ወላ ንሪኦ ንኽእል ኢና፣ መማህራንና ደምጽኦ ነገራት። ብዓብዩ ግን ኣብ ገዛውትና ወይ ኣብ ካንሸሎና ቆልዓ ንቆልዓ ነነጻጽር ኢና። ንኣብነት ሕጂ ደቂ ተባዕትዮን ደቂ ኣንስትዮን ነናቶም ኣካይዳ ኣለዎም። ሕጂ ቆልዓ በቲ ናይ ሳይንስ ዝብሎ እውን ብክልተ፣ ዝኾነት ጓል ኣንስተይቲ ካብ ወዲ ተባዕታይ ንቕሓት ናይ 2% ኣሎ። ስለዚ ክልተ ደቂ 5 ዓመት ቆልዑ ተወዳዲርካ ወድን ጓልን ደይክራኸቡ ይኽእሉ እዮም። እሳ ፈጣን ክትከውን ትኽእል፣ ክትዛረብ ትኽእል፣ ቀልጢፋ ቋንቋ መሊኻ ክትረዳዳእ ትኽእል ትኸውን፣ ፈጣን ክትከውን ትኽእል። ሕጂ እዚ ተፈጥሮ ዝሃባ ወይ ፈጣሪ ዝሃባ ትዕድልቲ እዩ። እቲ ወዲ ኸኣ ብመንጽሩ ዝሕል ዝበለ ክኸውን ይኽእል፣ ብዙሕ ግዜኡ ኣብ ጸወታ ዘሕልፍ ክኸውን ይኽእል። እሳ ግን ነዲኣ ክትሕግዛ እውን ትጅምር ትኸውን። ሕጂ እዚ ናይ ተፈጥሮ እዩ እምበር ባዕሉ ደምጽኦ ኣይኮነን። ኣታ እሳ ትሪኣ ኣለኻ ከምዚ እኮ እያ፣ እሳ ከምዚ ፈጣን፣ ኣታ ፈዛዝ፣ ኣታ ገለ ተይልካዮ ድገደደ ድገደደ ክትጎድኦ ኢኻ፣ ክጉዳእ ኢኻ ትገብሮ ዘለኻ እምበር ትሕግዞ ኣይኮንካን ዘለኻ። ካብኡ እቲ ጽቡቕ ነገሩ ንኽስእኖ ወይ እንታይ ኮይነ ከምኣ ደይኮንኩ ኢሉ ተጨኒቑ ድገደደ ፈዛዝ ክኸውን ኢና ንገብሮ ዘለና። ስለዚ እቲ ዝሓሸ ዝወደይ፣ እቲ ናትካ ጽቡቕ ኣሎ፣ ናታ ኸኣ ጽቡቕ ኣሎ ኢልና ከነረድእ ንኽእል ክንከውን ኣለና። ብፍላይ ድማ ንኣሽቱ ቆልዑ ኣለውና፣ ንሪኦ ኢና በብኸባቢና። ስለዚ መደብ ልቦናዊ ፍቕሪ እውን ልቦና ዘለዎ ሕብረተሰብ ንምህናጽ ዝዓለመ ስለ ዝኾነ፣ ዳሕራይ እውን ዝሓሸ እዚ ዘሎ ንሪኦ ኣለና። እዚ ዘሎ መንእሰይ እቲ ናይ ቅድሚ ዝተወሰነ ዓመታት ቆልዓ ዝነበረ እዩ። ስለዚ እዞም ሎሚ ቆልዑ ዘለዉ ድማ ድሕሪ ዝተወሰነ ግዜ ዓበይቲ ኮይኖም እሶም እዮም እቲ ናይ ኩሉ ስራሕ መዳያት ይኹን ካልኦት ነገራት ዝሕዝዎ እሶም እዮም እሞ፣ ስለዚ ኣብኦም ክንሰርሕ ከም ዘለና በዚ ኣጋጣሚ ልቦናዊ ፍቕሪ ከመሓላልፍ ይደሊ ማለት እዩ። ንቕጽል ኣለና። ሓምሻይ ከኣ ክንርኢ ከለና፣ ዝኾነ ቆልዓ ተወዲቑ ወይ ዝኾነ ተጋጢሞ እንታይ ኢና ንገብር? እቲ ሓላፍነት ናብ ባዕሉ ዘይኮነስ ናብ መሬት ኢና ነሰክም። ወይ ዓንቂፍካ እዚ እምኒ ምሽ ቱፍ በል ዝወደይ ኢልካ ነቲ እምኒ ትቑጥቁጦ። ወይ ናብቲ መሬት ተኾይኑ ንዓ እስከ ቱፍ በል ዝወደይ፣ እዚ መሬት ድዩ? ስለምንታይ እዚ ነታ ዝበኸያ ንምዕጋስ ክንብል ምናልባት እውን ዘይሓላፍነታዊ ቆልዓ ንገብሮ ከም ዘለና ንረስዕ ማለት እዩ። ወዲቑ ኣሎ ትኽክል፣ መሬት ግን ወላ ሓንቲ ተንቀሳቒሱ ወይ ተሲኡ ኣይኮነን ደውደቖ ደሎ። እምኒ ሓንኪልዎ ክኸውን ይኽእል እዩ፣ ግን ብኸመይ ነረድኦም? ሕጂ ደልየ ዘለኹ ቀጻሊ ክንሪኦ ኢና እንታይ ንብሎም። ሕጂ ግን እቲ ንብሎም ቃላት ንዘክር። ኩሉ ወላ ዝኾነ ተቢልዎስ፣ ወላ ዓቢ ሰብ እንድሕር ትንክፍ ኣቢልዎ በኺዩስ፣ ሆ ቱፍ እሞ በል። እንታይ ንገብሮ ኣለና ሕጂ? ኩሉ ግዜ ዘራይ ናቱ ምዃንና ኢና ንገልጾ ዘለና እምበር ባዕሉ ንነገራት ክቃለሶም ወይ ክጋፈጦም ኣይኮንና ንገብር ዘለና። ስለዚ ቱፍ በል ንመንደቕ፣ መንደቕ እንታይ ገይሩ? መሬት እንታይ ገይሩ? ግን ንዕኡ ተይልና ሕጂ ኩሉ ግዜ እቲ ቆልዓ ወላ ባዕሉ እንዳወደቐ መሬት ኣውዲቕኒ እንዳበለ ክመጸካ እዩ በኺዩ። ባባ ማማ ከምዚ ቱፍ በል ዝወደይ። እምኒ ተሓንኪልዎ ቱፍ በል፣ ምስ ገለ ተተጋጭዩ ቱፍ በል። እንታይ ይኸውን ኣሎ እዚ ቆልዓ ኩሉ ግዜ ኣቡኡን ኣዲኡን ወይ እቶም ኣብ ከባቢኡ ዘለዉ ኣሕዋቱ ክኾኑ ይኽእሉ እዮም፣ ዘራያቱ ምዃኑ እዩ ዝሓስብ እምበር ባዕሉ ናቱ ጸገሙ ኣሚኑ ምናልባት ሓደ ግዜ ተዓንቂፍዎ ኣጋጣሚ ክኸውን ይኽእል ከይረኣዮ፣ ቀጻሊ ግን ከመይ ኢሉ ይጥንቀቕ፣ ወዲቑ እውን ከመይ ኢሉ ይትስእ ክነብሎ ኣለና። ቆልዓ ተወዲቑ ሕጂ መብዛሕትኡ ግዜ እንታይ ኢና ንገብር? ጎይኻ ኬድካ ሓፍ ነብሎ፣ ንኸይበኪ ኢልና ኢና፣ ንኸይጉዳእ እውን ክኸውን ይኽእል እዩ። ትኽክል። ግን ሓደ ሓደ ግዜ እውን ኣብ ገዛ ኣብ ደይጎድኦ እንድሕር ወዲቑ ከመይ ኢና ልብና ነብል? ብፍላይ ኣዴታት፣ ኣደ ኩሉ ግዜ ኣደ እያ፣ ይርድአኒ። ግን ተሪእናዮም ሕጂ ናይ ምዕራባውያን ዝገብሮም ነገራት ኣለዉ። ባዕሉ ንኽትስእ ጎበዝ፣ እዚ ጽቡቕ፣ ከም ባህሊ ክንሕዞ ዝግበአና እዩ። ወዲእካ፣ ኦው፣ በቃ እስኪ ከምዚ ኾንካ ኣለኻ፣ ኣይትብከ ዝወደይ፣ ኣጆኻ ምባል ነገራት ክኸውን ኣለዎ። ስለዚ፣ መሬት ይቢልካ፣ ሓንኲልካ፣ ስዩ፣ ኣውዲቕካ፣ ትፍ በል ዝብል ቃላት እውን ንዕኡ ዝቐትሉ ቃላት ስለ ዝኾኑ፣ ተዘይተጠቀምናሎም እውን ዝበለጸ እዩ። ልቦናዊ ፍቕሪ ኢኹም ኣብ ምክትታል ትርከቡ ዘለኹም። ናይ ሎማዓንቲ መደብና ንምዝዛም ሓንትን ናይ መወዳእታን እያ ተሪፋትና ደላ። ሻድሻይ በጺሕና ኣለና። ኩላትና ንፈልጦ ኢና፣ ኩላትና ንዝክሮ ኢና። ብጣዕሚ፣ ብጣዕሚ መቕጻዕቲ፣ ምህራም፣ ምህራም፣ ምህራም። ዘይተቐጥቀጠ ዳ ዓበየ ዘሎ። እስኪ ኣሎ ከይበለኒ ብርእይቶ። ክንደይ ቁልፊ ናይ ወለድና ኣብ ዝባንና ከም ዝዓረፈ ኩላትና ንፈልጦ ኢና። ክንደይ ተደኪሩ፣ ክንደይ ተጸፊዑ፣ ክንደይ ተቐጥቂጡ፣ ካብኡ ዝሓለፈ እውን ናይ ኣካላዊ ማህሰይቲ ዝገጥሞም እውን ብዙሓት ቆልዑ ኣለዉ እዮም። ስለዚ፣ ማለት እንዳቐጥቀጥካ ተዕቢኻዮ፣ ዳሕራይ፣ ባዕልኻ ቀጥቃጢ፣ ነቲ ድመጾ ካልእ ሰብ እውን ብጎነጽ ወይ ከዓ ብምህራም፣ ወይ ብሓይሊ ዝደለዮም ነገራት ናይ ምርካብ፣ መንእሰይ ትፈጥር ከም ዘለኻ እውን ክትርስዕ የብልካን። ስለዚ፣ ናይ ሓደ ሓደ ግዜ ትዝክሮ ከለኻ እምበር ከ ወሊዶም ድዮም ትብለሎም ኣጋጣሚታት ኣለዉ። ንእሽተይ፣ ጥፍኣት ከጥፍእ ይኽእል እዩ። ቆልዓ ግድን ኢኻ ተጥፍእ። ግን እቲ መቕጻዕቱ እዋ ኣየርእየና። ክንደይ በርበረ ደይተዓጥነ ኣሎ እስኪ ነብል። ክንደይ ገዛ ተዓጽዩ ተኣሲሩ ሙሉእ መዓልቲ ውዒሉ ኣሎ ንኣሽቱ ከለና። ስለዚ እዚ ንሕና፣ ፈሪሖም ክሰምዑና ክንገብሮም ንኽእል ኢና፣ ወይ ፈሪሖም ንሽዓኡ ክተኣዚዞምና ዝኾነ ክንገብር ንኽእል ኢና። ግን ንቐጻሊ ቀልጢፉ ደይበስል፣ መጉዳእቲ ኣብ ልዕሊኦም ንገብር ከም ዘለና ክንርስዕ የብልናን። ጥራይ ናይ ደጋዊ ኣይኮነን፣ ውሽጣዊ። እዚ ካብ ኩሉ ዘክር ተኢልካዮ ንሓደ ብጎንኻ ዘሎ ሰብ፣ እታ ዝተቐጥቀጠላ መዓልቲ እዩ ዝዝክር። ካብዚ ኩሉ ስድርኡ ዝገበርሉ ጽቡቓት ነገራት፣ እታ ዝተቐጥቀጠላ፣ ስለምንታይ እሳ ዝኾነ ማህሰይቲ ኣላቶ ውሽጡ ማለት እዩ። ካብቲ ናይ ደገ፣ ናይ ደገ ክሓዊ ንኽእል እዩ፣ ማህሰይቲ፣ በሰላስ ሓዋይ እዩ። ናይ ውሽጢ ግን ኣብ ውሽጢ እዩ ዘሎ። ስለዚ እሱ ከተውፅኦ ብጣዕሚ እዩ ዝኸብድ። ስለዚ ብዝተኻእለና መጠን ኣብ ልዕሊ ደቅና ጨካናት ተዘይንኸውን ዝበለጸ እዩ። ናይ ሎማዓንቲ መደብና እዚ ይመስል ነይሩ። ሎማዓንቲ ዝረኣናዮም ክንገብሮም ክንብሎም ዘይብልና፣ ብፍላይ ንንኣሽቱ ኢና ርኢና ነይርና። ኣብ ቀጻሊ ኸ እንታይ ኢና ክንገብር ዘለና? ከመይ ጌርና ኢና ክንሕዞም ዘለና ዝብል፣ ክንርኢ ኢና። ስለ ዝተኸታተልኩምና ነመስግን። ሰናይ ከምኡውን ሰላምን ፍቕርን ዘለዎ ግዜ ክኾነልኩም ንምነ። ኣብ ቀጻሊ ንራኸብ። ቻው።